ስለምንታዩ رأينا ንሰባት ምስ ነገርናዮም ዝፈሽል ብዙሕ ብምዝራብኻ ጥራይ ክንደይ ዕድላት ከም ዘምልጠካ ትፈልጥ ዶ? ሓደ ነገር ኣይትረስዕ ዝተዘረብካዮ ቃል ጎይታኻ እዩ ዝሓስካዮ ሚስጥር ግን ንስኻ ጎይቱ ኢኻ ዓቢ ዓወት ስቕ ኢልካ እዩ ዝስራሕ ጸላእትኻ መጥቃዕቲ ዝጅምርሉ ዕድል በዓልኻ ብኢድኻ ኣይትሃቦም ህይወትካ ንምዕቃብን ሰላምካ ንምውሓስን ንማንም ክትነግሮም ዘይግበአካ 10 ወሰንቲ ነገራት ኣለዉ ሰላም እዚ ቻናል ስነልቦና እዩ እዚ መደብ ዘሰናድርኩም ድማ ኣነ ሓፍትኩም ሊድያ እያ ነዚ ቻናል ሓድሽቲ እንትኮንኩም ድማ ሰብስክራይብ ግበሩ ሰባት ብዛዕባ ርእሶም ኩሉ ነገር ከይሓብኡ ክዛረቡ ከለዉ ኣብ መወዳእታ ዋጋ ይኸፍሉ እዮም ንማንም ክትነግሮም ዘይብልካ 10 ነጥብታት እዞም ዝስዕቡ እዮም እቲ ቀዳማይ ናይ መጻኢ ውጥንኻ ንሰባት ክትነግር ከለኻ ኣእምሮኻ እቲ ነገር ከም ዝተፈጸመ ገይሩ ስለ ዝሓስብን ዕግበት ስለ ዝረክብን ነቲ ውጥን ንምትግባር ዘለካ ሓይሊ ይቕንሶ ብተወሳኺ ካብ ቅድእ ዝተለዓለ ዕንቅፋታት ከጋጥመካ ስለ ዝኽእል ምጥንቃቕ ይድሊ እቲ ካልኣይ ኣታዊኻን ተቐማጢ ገንዘብኻን ንማንም ኣይተካፍል ሃብታም እንተኮይንካ ሰባት ንልቓሕ ከሸጉርካ እዮም ድኻ እንተኮይንካ ድማ ክንዕቑኻ ይኽእሉ እዮም ብዙሓት ሰባት ንመንነትካ ዘይኮነስ ንጅባኻ ስለ ዝምዝኑ ፋይናንሳዊ ኩነታትካ ብምስጥር መሓስ ንሰላምካ ወሳኒ እዩ እቲ ሳልሳይ መንፈታዊኻ መንጸላኢኻ ምዃኑ ንሰባት ኣይተውግዕ እዚ ሓበሬታ እዚ ንመጥቃዕቲ የቃልዐካ ጥራይ ዘይኮነስ ጸላእትኻ ንፈተውትኻ ንምፍራሕ ወይ ካባኻ ንምንጻል ከም መሳርሒ ክጥቀሙሉ ዕድል ይህቦም እዩ እቲ ራብዓይ ራእይኻ ንዓኻ ጥራይ ዝተዋሃበ ውህበት እዩ ሰባት ራእይኻ ስለ ዘይርእይዎ ክድግፉኻ ኣይትጸበ እዚ ዝተረኣይካ ዓቢ ነገር ብግብሪ ክሳብ ዝምስከር ብምስጥር ሓዞ ራእይ ብምስጥር ይጽነስ ብተግባር ድማ ይውለድ እቲ ሓምሻይ ምስጥር ዓወትካ ውጽኢትካ ጥራይ ያርኢ ብኸመይ ከም ዝመጻእኻ ግን ኣይተውግዕ ምስጥርካ ምስ ትዝርግሕ እቲ ፍሉይነትካ ይሃስስ ዕድላትካ ድማ ብሰባት ክምንጠል ይኽእል ጠንካራ ጎንኻ ንምዕቃብ ምስጥራዊ መንገዲ ዓወትካ ሓዝ እቲ ሻድሻይ ጉዳይ ስድራ ቤትካ ኣብ ስድራ ቤት ዘጋጥሙ ጸገማት ንግዳም ኣይተውፅእ ጸገምካ ንዘይሕግዘካ ሰብ ምንጋር ንጸላእትካ መጥቃዕቲ ዝጅምርሉ ድኻ ምግላጽ እዩ ክብረት ስድራ ቤት ዝዕቅብ ብውሽጣዊ ስኒትን ብምስጥር መሓዝን ጥራይ ምዃኑ ኣይትረስዕ እቲ ሸውዓይ ናይ ሕሉፍ ጌጋታትካ ናይ ቀደም ጌጋታትካ ንሰባት ኣይተውግዕ ሰባት ንዓኻ ብናይ ትማሊ ጽላሎት ክርእዩኻ ምስ ትፈቅድ ኣብቲ ሕጂ ዘለካ ብቕዓትን ጥንካረን ጥርጣረ ይፈጥረሎም ታሪክካ ንዓኻ መምሃር እምበር ንሰባት መመዘን ክኸውን ዕድል ኣይትሃብ እቲ ሻምናይ ጸገማትካን ድኽመታትካን ብዙሕ ብምዝራብካ እፎይታ ዝረኸብካ ክመስለካ ይኽእል እዩ ግን ንመን ኢኻ ትዛረብ ዘለኻ ሕሰብ እሞ እቲ ንስኻ ብንብዓት እትነግሮም ጸገም ንብዙሓት 70% ናይ ምሸት መዘናግዒ ወሮ እዩ እቶም ካልኦት 20% ድማ ናይ ገዛ ርእሶም ጾር ስለ ዝኸበዶም ንዓኻ ክሰምዑ ግዜ ይብሎምን ንጸገምካ መፍትሒ ኣብ ዘለዎም ሰብ ሞያ ጥራይ ውሰዶ ህይወትካ ክብርቲ እያ እሞ ሚስጥርካ ኣብ ውሕስ ቦታ ቅምጦ እቲ ተሽዓይ ጥንካሬኻ ብዛዕባ ክእለትኻን ጥንካሬኻን ንሰባት ንምእማን ግዜኻ ኣይተጥፍእ ዓቢ ዓወት ስቕ ኢልካ እዩ ዝስራሕ ሰባት ብዛዕባ እቲ ክትገብሮ እትኽእል ነገራት ክትነግሮም ከለኻ ንጥንካሬኻ የቃልዎ እዮም ብተግባር ምስ ተሪኦም ግን ክሕድዎ ዘይኽእሉ ሓቂ ይኾነሎም ስለዚ ልሳንካ ዕፀው እሞ ስራሕካ ይዛረብ ሓቀኛ ጅግና ብምጭዳር ዘይኮነስ ብዘይናወፅ ኣሰር ተግባሩ እዩ ዝፍለጥ ዓስራይ ንሰባት ኣይትሕመ ብዛዕባ ካልኦት ምሕማይ ንመንነትካ ዘቃልል ንተቐባልነትካ ድማ ዘጥፍእ ሕማም እዩ ዓበይቲ ሰባት ብዛዕባ ሓሳባትን ዕላማታትን ይዕልሉ ትሑታት ሰባት ግን ብዛዕባ ሰባት ይሓምዩ ሓማይ ሰብ ንኩሉ ሰብ የፍርሕ እምበር ኣየቐርብን እዩ ሎሚ ብዛዕባ ሰብ ክትነግሮም ከለኻ ዝሰምዑኻ ዘለዉ ሰባት ጽባሕ ግን ክርሕቑኻ እዮም ስምካ ብተኣማንነትን ብኽብርን ክጽዋዕ እንተደሊኻ ካብ ሕሜት ርሓቕ ስቕታ ካብ ሕሜት ሚልዮን ግዜ ይበልጽ 7 መለለይ ባህርያት ዓያሹ ሶቅራጦስ ዘይምፍላጥካ ምፍላጥ ካብ ኩሉ ፍልጠት ዝዓበየ ፍልጠት እዩ ይብል ዓያሹ ሰባት ዝፍለጥሎም 7 ባህርያት እቲ ቀዳማይ ኩሉ ይፈልጥ እየ ምባል ንምምሃር ንምፍላጥ ድሉ ዘይምዃን እቲ ካልኣይ ካብ ዝሰርሕዎ ንልዓሊ ምዝራብ ብተግባር ዘይኮነስ ብወረ ጥራይ ምጽማድ ሳልሳይ ቁልጡፍ ለውጢ ምድላይ
تعقستي مسأن رابعي نجيجاتاتومن نخالو تحتت مقبر حلفنت زي موساد حمشاي لوطي مفرح كل جيزي متشوت ترى مدلاي شادشاي نصر وطنن علاما زي مهلاو بزي علاما منبر شاعي نجيزي واقع زي مهاب جيزي خا بزي ربح محبراو ميديا مبخان حيل سقطا بزح نجر نس انزلنا بزح سلن الزاربيو أسمسلت سبات بزعبا منتو بزح يحسو وتصيتهم جن حق يزارب بسكتا كتهنت خلخا صلاقتها انت كتقوع همزلهم أي فلتون مصنعتات كم زملكتو سواء 5% ززاربو سبات زبلوو أي قبروون مغنياتو እቲ ንምትግባር ዝነበሮም ሓይሊ ብወረስ ልጠፍእ ስቕታ ማለት ርእስኻ ምላይን ኣብ ርእስኻ ወፍሪ ምግባርን እዩ ውፅኢትኩም ብዓቢ ድምፂ ክዛረብ ንስኹም ብስቕታ ስርሑ ዝነብሕ ቀልቢ ኣይናኸስን ከም ዝበሃል ተግባርኩም ካብ ቃላትኩም ንላዕሊ ይኹን ንሎም ዘዳለኸልኩም መደብ እዚ ይመስል እዛ ቪድዮ ጠቃሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ሁኑ ዝኾነ ርእቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጽሐፉለይ ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ